ምዕራፍ 16 ኣጋርን እስማኤልን ሰበይት አብርሃም ሶራ ግና ንአብርሃም ውልድ ኣይወለደትሉ ነበረት ኣጋር ትበሃል ግብፃዊት አገልጋሊት ድማ ነበረታ ሶራ ከዓ ንአብርሃም እንሆ ኣነ ክወልድ እግዚአብሔር ከሊእኒ እዩ ምናልባሽ በአኣ ውልድ እንተረኸብኩ ቤዛኻ ናብታ ግዝእተይ እተ በለቶ አብርሃም ድማ ንቃል ሶራ ሰምዐ ስለዙይ ሶራ ሰበይት አብርሃም ነታ ኣጋር ትበሃል ግብፃዊት ግዝእታ ሰበይቲ ክትኮኖ ንአብርሃም ሃበቶ እዚ ዝኾነ ድማ አብርሃም ኣብ ምድሪ ከነዓን 10 ዓመት ምስ ገበረ እዩ አብርሃም ከዓ ናብ ኣጋር ኣተወ ንሳ ድማ ጠነሰት ከም ዝጠነሰት ምስ ፈለጠት ግና ንእምበይታኣ ብዓይና ኣቃለለታ ሶራ ድማ ንአብርሃም እዚ ዝግፍዖ ዘለኹ ኣብ ልዕሊኻ ይውረድ ኣነ ግዝእተይ ኣብ ሕቕፉኻ ሃብኩኻ ከም ዝጠነሰት ምስ ፈለጠት ግና ብዓይና ኣቃሊላትኒ እግዚአብሔር ኣብ መንጎይን ኣብ መንጎኻን ይፍረድ በለቶ አብርሃም ድማ ንሶራ እኒሃ ግዝኣትኪ ኣብ ኢድኪ እያ ከም ዝደለኽ ግበርያ በላ ሽዑ ሶራ ንኣጋር ኣሳቀየታ ንሳ ከዓ ካብ ቅድሚኣ ሃደመት መልአኽ እግዚአብሔር ግና ኣብ በረኻ ኣብ ጥቓ መንገዲ ሱር ኣብ ዘሎ ዓይኒ ማይ ረኸባ ንሱ ድማ ኣቲ ኣጋር ኣገልጋሊት ሶራ ካበይ መጺእኺ ናበይ ከትኸደለኺ በላ ንሳ ከዓ ኣነ ካብ ቅድሚ እምበይተይ ሶራ ኣሃድም ኣለኹ በለት እቲ መልአኽ እግዚአብሔር ከዓ ናብ እምበይቲ ከተመለሲ ኣብ ትሕቲ ኢዳ ድማ ተገዝእያ በላ እቲ መልአኽ እግዚአብሔር ድማ ንዘርእኺ ካብ ምብዝሖ ዝተልዓለ ክቁፀር ክሳዕ ዘይከኣል ከብዝሖ እዩ በላ እቲ መልአኽ እግዚአብሔር መሊሱ እንሆ ጥንስቲ ኢኺ ወዲ ከዓ ክትወልዲ ኢኺ እግዚአብሔር መከራኸሪ እዩ እሞ ስሙ እስማኤል በልዮ ንሱ ኣድጊ በረኻ ዝመስል ሰብ ክኸውን እዩ ኢዱ ኣብ ልዕሊ ኩሉ ኢድ ኩሉ እውን ኣብ ልዕሊኡ ክኸውን እዩ ንሱ ኣብ ቅድሚ ኩሎም ኣሕዋቱ ክነብር ይበላ ኣጋር ድማ ነቲ ዝርኤንስ ኣብዚ ዶሪኤዮ እንትትብል ነቲ ዝተዛረባ እግዚአብሔር ዝርኢ ኣምላኽ ኢላ ሰመየቶ ስለዚ እቲ ኣብ መንጎ ቃዴስን ባሬድን ዘሎ ዒላ ናይቲ ዝርኤኒ ህያው ኣምላኽ ዒላ ተባሃለ ኣጋር ከዓ ንአብርሃም ወዲ ወለደትሉ አብርሃም ድማ ነቲ ኣጋር ዝወለደትሉ ወዲ ስሙ እስማኤል ኢሉ ሰመዮ በቲ ኣጋር ንእስማኤል ዝወለደትሉ ግዜ አብርሃም ወዲ 86 ዓመት ነበረ